በልዋ ተስፋ ሃብዋ። ሰላም በሉለይ ተስፋ ሃብዋ። ሰላም ሓውኹም ተስፌ። ሎማዓንቲ ኸዓ ሒዘልኩም መፅየ ዘለኹ ማለት እዩ ብዛዕባ ትምህርቲ እዩ። ትምህርቲ ጥቕሙን እንተዘይሃሊካ እውን ማለት እዩ ሳዕቤናቱን ኣብ ዕብየት ዘለዎ ማሕበራዊ ናይ ሕብረተሰብ ይኹን ኣብ ሃገርካ ይኹን ኩሉ ሓፈሻዊ ነቲ ናትካ ምዕባለ ክድህስስ ዝኽእል እየ ሒዘ መፅየ ዘለኹ ማለት እዩ። ንሱ ኸዓ ከም ዓብዪ ኣርእስቲ መዛረቢ ኢለ ሓሲበዮ ዘለኹ ማለት እዩ። ዓለምና ኣብዚ ሕጂ ግዜ ነሳዕ ማለት እዩ ደቂስካ እትንስኣሉ ሓድሽ ምህዞታት እትርእየሉን ብዝረቐቑ ነገራት ኣዝዮም ደረቓት ዝነበሩ ሶፍት እንዳኾኑ ዝኸድሉ፣ ከበድቲ ዝነበሩ እንዳፈኾሱ ዝኸድሉ፣ ረቂቕ እውን ምስቲ ናይ ሰባት ማለት እዩ ኣተሓሳስባ ብረቂቕ ነገራት ክጥቀሙሎም ዝኽእሉ እንዳመሃዘትን እንዳረኣየትን ለውጢ እንዳዓበየት ትኸይድ ዘላ ዓለምና ማለት እዩ። ኣብዚ ቴክኖሎጂ ንስኻ ኸ ተሳትፎኻ ከመይ እዩ ኢኻ ወይ እውን ኣበይ ኢኻ ዘለኻ እዩ እቲ ሕቶ ማለት እዩ። ምኽንያቱ ኣብቲ ዝነበርናዮ ቀደም ዘመነ ስቶን ኤጅ ወይ ከዓ ዘመነ እምኒ እምኒ ዝነበረ ማለት እዩ፣ ኣብዚ ሕጂ ዘለናዮ ናይ ቴክኖሎጂ ለውጢ ኣዝዩ ዓብዪ ድሩት እዩ ነይሩ። ንኣብነት ከም ኣብነት እንተ ደኣ ወሲደ ኣብ ሃገርና ማለት እዩ ቀደም ኣብቲ ዝነበረ ናይ ግዝኣት ባዕዳውያን ሃገራት፣ ምዕራባውያን ሃገራት ይኹን ጎረባብቲ ሃገራት ዝተፈላለየ መንገዲ ኣብ ግዝኣት ስለ ዝነበረ እቲ ዝነበረ ወለዶ ኣብቲ ግዜ እቲ ማለት እዩ ንኸመሃር ዘሎ ተኽእሎ ከቢድ ነይሩ። ምኽንያቱ ኣብ መግዛእቲ እንድሕር ሃሊኻ ኣብ ዓዲ ሮማ ዝሰግሮ ማይ ዝበሃል እቶም ገዚኦምኻ ዘለዉ ብዝበሉኻ ክትከይድ ኢኻ ትድረኽ፣ ምኽንያቱ ብትሕቲኦም ስለ ዘለኻ ማለት እዩ። ካብዚ ተበጊሶም ከዓ ማለት እዩ ዝነበርዎን ወይ ከዓ ዝደለይዎን ንኸይበፅሑ ኣዝዩ ድረት ዝኾነ ናይ ደረጃ ትምህርቲ እዩ ነይርዎም። ንሱ ከዓ ክሳብ ራብዓይ ዝብል መደምደምታ ነይርዎም ማለት እዩ። ክፅሕፉ ከም ዝኽእሉን ግን እኹል ምንባብን ወይ ከዓ እኹል ዝኾነ ፍልጠት ከም ዘይሕዙን ገይሮም ይዓፅዎም ነይሮም ማለት እዩ። ነዚ ነገር እዚ ግን እቲ ዝነበሮም ፅንዓትን ሓቦን ኣመስኪሮም ማለት እዩ። ድሮ ሃገር ኣውሒሶም ናብቲ ለውጢ ምዕባለ ዝብል ስጉምቲ እዮም። እቲ ዘረከብዎ ብርሃን ከዓ ንሕና ለውጢ ጌርና ንምዕባለ እቲ ኣብ ዓለምና ክንበፅሕ ደሪትና ዝነበረ ክሳብ ምስ ዓለምና ክንወዳደረሉ ንኽእል ድሕረ ባይታ ፈጢሮምልና እዮም ከይዶም። ንሕና ኸ ኣብኡ ተጠቂምና ኣላ ዶ? ብርግጽ ከ ኣብኡ ኣለና ዶ? ማለት ትምህርቲ ቦታ ኣይድርተካን እዩ። ትምህርቲ ዘለኻዮ ኩነታት እዩ ዝድርኸካ። ኣበየናይ ቦታ ኣለኻ፣ ምስ ከመይ ኣለኻ ግን ዝድርተካ ኣይኮነን። እቲ ዘለኻዮ ሲቱዌሽን ግን ንዓኻ ክድርተካ ይኽእል እዩ። ምኽንያቱ ኣብ መግዛእቲ ተሃሊኻ ክትበጽሖ ዘሎ ከቢድ እዩ። ንስኻ ግን ነጻ ሰብ ኮንካ ግን ዘለኻዮ ንኣብነት ኣብ ሃገርካ ኣለኻን ኣብ ካልእ ሃገር ተሃሊኻ ግን ከዓ ዕድላት ትምህርቲ እንተ ደኣ ሃልዩ ክትመሃር ዘየኽእለካ መንገዲ የለን። እቲ ቀንዲ ኣገዳሲ ነገር እንታይ እዩ? ድሌት እንተ ደኣ ሃልዩ ማለት እዩ። ናይ ብሓቂ ብርድኢት እንተ ደኣ ትነብር ተሃሊኻ፣ ንለውጢ ንነብስኻን ንኸባቢኻን ንሃገረይን ኢልካ ትሓስብ እንተ ደኣ ሃሊኻ፣ ሰብኣውነት ክስምዓካ እንተጀሚሩ ማለት እዩ። እሞ ንበል ድሕሪ እቲ ናጽነት ብዝተኻእለ መንገድታት ዝተኸፍተ ዕድላት እውን ማለት እዩ፣ እንተ ኣብ ውሽጢ ሃገር ዘሎ ጸገማት ድዩ፣ እንተ ናይ ፖለቲካዊ ጸገም ድዩ፣ እንተ ብዝተኻእለ ናይ ምዕራብ ሃገራት ጽልዋ ድዩ ማለት እዩ፣ እኹል ዝኾነ ትምህርቲ ወሲዱ እቲ ሰብ እውን ንለውጢ ከዕብየሉ ዝኽእል ባይታ ኣይረኸበን እንተበልኩ ማለት እዩ ምግናን ኣይኮነን። ምኽንያቱ እቲ ዝነበረ ድሕረ ባይታ እቲ ዘለኻዮ ሕጂን ወይ ከዓ እቲ ዘሎ ወለዶ ኣብዚ ሕጂ ግዜን እዩ ዝምስክሮ ማለት እዩ። ኮይኑ ንስኻ ኣብቲ ዝነበርካዮ ናብዚ መጺኻ ኣለኻ፣ ማለት ኣብ ምዕራብ ሃገር መጺኻ ኣለኻ ንበል። ኣብ ምዕራብ ሃገር ምስ መጽኻ ኸ ኣብ ምንታይ ለውጢ ኣለኻ? መቸም ንሕና ኩላትና ከም ንፈልጦ ማለት እዩ ትምህርቲ ኣዝዩ ኣዝዩ እቲ እንኮ ሓይሊ እዩ። ብዝኾነ ይኹን ነገር ናይ ባዕዳውያን ገዛእቲ ይኹን ብናይ ዝኾነ ናይ ጸላእቲ ዘጋጥሙኻ ኣብ ህይወትካ ይኹን ክስረቕ ዘይክእል እንተሃልዩ እንኮ እቲ ኣብ ሓንጎልካ ዝሰፍር ትምህርቲ እዩ። ምኽንያቱ ነቲ ዝነበረካ መሳርሒ ትምህርቲ ክትርእየሉ ዝነበረካ ብቕዓት ክሰርቁኻ ይኽእሉ እዮም ሰባት። ኣብ ውሽጢ ሓንጎልካ ዘሎ ፍልጠት ግን ክሰርቁኻ ኣይክእሉን እዮም። ንስኻ እኹል ትሓስብን ምሉእ ጥዕናን ትውንን ክሳብ ዘለኻ ማለት እዩ። እሞ ንስኻ ኸ ኣብዚ ምዕራብ ሃገር ምስ መጻኻ ኣብ ከመይ ኩነታት ኢኻ ዘለኻ? ማለት ትምህርቲ ዘለካ ፍቕሪ ከመይ እዩ? እንተ ደኣ ንስኻ ኣብቲ ዝነበርካዮ ዝነበረኒ ጸገማት፣ ናይ ፖለቲካዊ ጸገም ነይሩኒ እዩ፣ ናይ ድሕረ ባይታ ጸገም ነይሩኒ እዩ፣ እኹል መሳርሒ ኣይረክብን እየ ነይረ፣ እኹል ናውቲ ኣይረክብን እየ ነይረ ኢልካ፣ እቲ ዝነበረ ኤክስኪዩዝ ማለት እዩ፣ ዝነበረ ኣብነታዊ ምኽንያት ዝሃብካዮ እንተ ደኣ ቅቡል ነይሩ፣ ኣብዚ ሕጂ ዘለኻዮ ኸ ከመይ ኣለኻ? ምኽንያቱ እዚ ዘለኻዮ ኩነታት ናይ ባይታ ትምህርቲ ክትፈጥረሉ ዘኽእለካ ዓውዲ ዓብዪ ዕድል እዩ ዘሎ። ነዚ ነገር እዚ ኸ ትጥቀመሉ ኣለኻ ድዩ ዘሎ እቲ ሕቶ? ምኽንያቱ መንእሰይ ብርሃን ሃገር እዩ። መንእሰይ ግርማ ሃገር እዩ። መንእሰይ ለውጢ ንሃገር እዩ። መንእሰይ እንተ ደኣ ሃገር ዘይብሉ እንተ ደኣ ኮይኑ፣ መንእሰይ ዘይብሉ ብዙሕ ጸገማት እዩ ዘጋጥሞ። ምኽንያቱ እቲ ዝዓበየ ዓብዩ እዩ፣ ደፊኡ እዩ ዕድሚኡ፣ ኣብ ብዙሕ ነገር ለውጢ ከምጽእ ኣይክእልን እዩ። ምኽንያቱ ካብቲ ንሱ ፈጠራ ክፈጥረሉ ዝኽእል ዝዝክረሉ እውን ውሕድ እዩ። እሞ መንእሰይ ኣይኮነን ኣብ ሃገር፣ ኣብ ሓንቲ ንእሽተይ መርዓ ጌርካ እውን መንእሰይ ዘይብሉ እንተኾይኑ እቲ ዳስ እንታይ እዩ ዝኸውን? ሕልምልም እዩ ዝኸውን። ብዙሕ ለውጢ ዘይብሉ እዩ ዝኸውን። ነዚ ነገር እዚ ንምፍታሕ ኸኣ እንታይ እዩ? ንስኻ እዚ ኣጋጢሙ ዘሎ ጽልዋታት፣ እንተ ናይ ምዕራብ ሃገር ጽልዋ ድዩ፣ እንተ ውሽጢ ዘሎ ድዩ ማለት እዩ፣ ክትገብሮ ትኽእል እንኮ እንታይ ሓላፍነት ክስምዓካ ኣለዎ። እቲ ሓላፍነት እንታይ እዩ? ንስኻ መጺኻ ማለት እዩ፣ እንታይ ዓይነት ናይ ቴክኖሎጂ ለውጢ ተምጽእ ኣለኻ ማለት ትመሃር ኣለኻ ዶ? ሃገር ክትህነጽ እንተ ደኣ ኮይና ብሓደ ዝተምሃረ ሰብ እያ ክትህነጽ ትኽእል። ሃገር ለውጢ ከተምጽእ እንተ ደኣ ኮይና እቲ ሰብ ዝተምሃረ እዩ ለውጢ ከምጸላ ዝኽእል። ምኽንያቱ ዝተምሃረ ሰብ ኣብ ህይወት ዓቢ ተራ እዩ ዘለዎ። ኣብ ሓዳር ትምህርቲ ዝቐሰመ እንተ ደኣ ኮይኑ ክትረዳድኣሉ ዘሎ ተኽእሎ ብቐሊል መንገዲ ኢኻ ትረዳዳእ። ምኽንያቱ ክልቴኻ ምዕቡል ዝኾነ ኣተሓሳስባ ክሳብ ዘለካ ማለት እዩ። ምስ ዝኾነ ናይ መራሕቲ ሃገር እውን ኣዝዩ ትምህርቲ ዝጸገበ ሰብ ማለት እኹል ናይ ኣተሓሳስባ ሰብ ዘለዎ ክረዳድኣካ ዝኽእል እንተ ደኣ ኮይኑ፣ እቲ ናቱ ሜንታሊቲ ኣዝዩ ስማርት ዝኾነ ማይንድሴት እንተ ደኣ ሃልይዎ ክረዳድኣካ ዘይኽእል መንገዲ የለን። ምኽንያቱ ክረዳድኣካ እንተ ደኣ ክኢሉ ከማን እንታይ ኣብ ጣውላ እዩ ክረዳድኣካ ዝኽእል። ብበላሕቲ ነገራትን ወይ ብተተኮስቲ ነገራትን ኣይኮነን ክረዳድኣካ ወይ ከዓ ኮፍ ኣቢሉ ንዓኻ ክዛረበካ ዝደሊ። እቲ መጠን እንታይ እዩ? እንኮ ንሱ ትምህርቲ ዝወሰደ ሰብ እንተ ደኣ ኮይኑ ሓደ ብሓሳብ ክትረዳዳእ ትኽእል ኢኻ። ዋላ እውን ኣብቲ ዝኾነ ክትዓዊ ነገር እንተመጺኡ ከማን ብሓሳብ ኢኻ ኣብ ክትዕ ትወድቕ። ብጎንጺ ዘለዎ ከምዚ ፎርስድ ኣይትገብርን ኢኻ። ነዚ ነገር እዚ ንምጥፋእ ከኣ እንታይ እዩ ቀንዲ እቲ ሓላፍነት ወይ ከዓ ጽልዋ ከየሕደረ እንከሎ እቲ ሓላፍነት ክስምዖ ዘለዎ ሰብ ናይ መንእሰይ እዩ። መንእሰይ ኣብዚ ምዕራብ ሃገር ምስ መጸ እቲ ዘሎ ማለት እዩ ትምህርቲ ኣዝዩ ፍቕሪ ክህልዎ ኣለዎ። ምኽንያቱ ንስኻ ከም መንእሰይ መጠን፣ ንስኺ ከም መንእሰይ መጠን እንተ ደኣ ሓላፍነት ክስምዓኪ ተጀሚሩ ፍቕሪ ትምህርቲ ከተሕድሪ ኣለኪ። ምኽንያቱ እቲ ዝነበርክዮ እንተ ደኣ ክትርስዕ ተጀሚርኪ ኣብ ትሑት መነባብሮን ወይ ከዓ ኣብ ትሑት ዝኾነ ደረጃን ኢኺ ደሪኽኪ ክትነብሪ ትኽእሊ። እቲ ቀንዲ ጽልዋ ዘምጽኣሉ ነገር እንተሃልዩ እንታይ ኣብቲ ትምህርቲ ንስኻ ከመይ ኣለኻ? ትምህርቲ ዕድላት ኣብዚ ምዕራባዊ ሃገር መጺኻ ዘሎ ንምርካብ ዓቢ እዩ። ክትመሃር እንተደሊኻ ክትመሃር ትኽእል ኢኻ። እቲ ቀንዲ ወሳኒ ግን እንታይ እዩ? ንስኻ እቲ ናትካ ድሕረ ባይታ ከመይ እዩ? ንቕድሚት እንተ ደኣ ትሓስብ ተሃሊኻ፣ ንዕቤት ንለውጢ ትሓስብ ተሃሊኻ፣ ነቲ ዘሎ ዕድላት ክትረኽቦ ዘሎ ተኽእሎ ቀሊል እዩ። ምኽንያቱ ትምህርቲ ኣዝዩ ኣዝዩ ኣገዳስን ዓቢ ለውጢ ከምጻልካ ዝኽእል ኣብ ህይወት እዩ። ንስኻ ኣብዚ ምዕራብ ሃገር መጺኻ እንተ ደኣ እቲ ናትካ ትሓስቦ ዘለኻ ሊሚት ተኾይኑ፣ ማለት ውሑድን ትሑትን እንተ ደኣ ኮይኑ፣ ብኡ መንጽር እውን ጠንቅታቱ ኢኻ ተምጽእ። ንዕኡ ዘምጽኣልካ ነገር በቲ ናይ ትማሊ ዝገበርካዮ እንዳመኸንኻ ክትነብር ኢኻ ትደሊ። ንሱ ከም ኣብነት እንተወሰ እንታይ እዩ? ንበል መጺኻ ኣብዚ ምዕራብ ሃገር ወይ መጺኻ ወሊድካ ኣለኻ ወይ ወሊድኪ ኣለኺ ንበል። ቆልዓ ወሊደ ኮይነ እምበር ክመሃር ኣይከኣልኩን። ከምዚ ስለ ዘለኒ እምበር እዚኣ ትዕበየለይ እምበር ከምዚኣ ክገብር እየ። ከምዚ ስለ ዘበለትለይ እምበር ከምዚ ክገብር እየ። እዚ ኩሉ ኣብነት ዝመጽእ ዘሎ እንታይ እዩ? ንነብስኻ ከም ብሓደ ምኽንያት ጌርካ ተድረት ኣለኻ ማለት እዩ። እዚ ምኽንያት እዚ ኸኣ ንዓኻ ለውጢ ከምጻልካ ክእል ድዩ? ኣይክእልን እዩ። ምኽንያቱ ወሊድኪ እንተሃሊኺ፣ ወሊድካ እንተሃሊኻ ሓደ ካብቲ ምዕራብ ህይወትካ ክትበጽሖ ዝግባእካ ኢኻ በጺሕካ ዘለኻ። ሰብ እንዳዓበየ ክኸይድ እንከሎ ክበጽሖምን ከማልኦም ዝግብኦም ደረጃታት ኣለዉ። ትምህርቲ፣ ሞያዊ ትምህርቲ ወይ እውን ዩኒቨርሲቲ ክኸይድ፣ ብድሕሪኡ ናይ ሓዳር ምስራት፣ ብድሕሪኡ ኸ ናይ ውላድ ነገር ዝበፅሓሉ ማለት እዩ። እሞ ኸ ነዞም ኩሎም ትምህርትን ሞያዊ ትምህርቲ ወይ ከዓ ዩኒቨርሲቲ ናይ መፅናዕቲ ዝኾነ ዝዓበየ ትምህርቲ ክትበፅሕ ዝግባኣኪ ወይ ከዓ ዝግባኣካ ነገራት ኣይበፃሕካን። ግን ንስኻ ወይ እውን ንስኺ ኣብ ዝኾነ ናይ ሓዳር ተቋሪንኪ ኣብ ውላድ ኣለኺ ማለት እቲ ትምህርቲ ክትመሃሪ ትኽእልኒ ኢኺ፣ ዝኾነ ዓይነት ሞያ ትምህርቲ እውን ክትቀስሚ ትኽእልኒ ኢኺ ማለት ኣይኮነን። ንሱ ክድርተኪ ኣይክእልኒ፣ ንሱ ንዓኻ ክድርተካ ኣይክእልኒ። ምኽንያቱ ሓደ ካብቲ ምዕራፍ ህይወትካ ክትበፅሖ ዝግባኣካ ኢኻ በፂሕካ። ካብዞም ሽዱሽተ ኢልና ጠቒስናዮም ዘለና ነገር ንስኻ በፂሕካያ ዘለኻ ኣብቲ ናይ ሓዳር ትምህርቲ ማለት እዩ። ክትመሃሮ ዝግባኣካ ቀዲምካ ኣይተግበርካያን፣ ፍቓድ እግዚኣብሔር ስለ ዝኾነ ኣብ ውላድ በፂሕካ ኣለኻ። ውላድ ቀዲምካ it's okay፣ ፀገም የብሉን። እዚ ናይ ግድን እኮ ኣይኮነን። ክትገብሮ እንከለኻ ትምህርቲ ተማሂርካ፣ ሽዑ ሞያ ጌርካ፣ ሽዑ ከም ዝተገበርካ ናይ ውላድ ተበፃሕካ ይሓይሽ ዝብል ሓሳብ እምበር ከም ሓደ ሕጊ ግድን ከም ዝተጌርኪ እዚ ክትረኽብዮ ትኽእል ኢኺ ማለት ኣይኮነን። ካብዚ ተበጊስና ኸዓ ርድኢትና ዘሎ ወይ ከዓ እቲ ኣተሓሳስባና ዘሎ ለውጢ ክንርኢ ኣለና። እቲ ምንታይ እዩ? ውላድ ወሊድኪ ማለት ትምህርቲ ትበፂሕኒ ኢኺ ማለት ኣይኮነን። ሓደ ፓርት ካብቲ ናይ ህይወትኪ ምዕራፍ ዓፂኺ ኣለኺ። ትምህርቲ ክትመሃሪ ግን ዘፀግመኪ መንገዲ የለን፣ ክትመሃሪ ትኽእል ኢኺ። Just only one thing፣ ድሌት ጥራይ ይሃልኺ፣ ራእይን ድሌትን ይሃልኺ። ኣብቲ ንስኺ ናይ ጥንሲ ግዜ ዘሎ ንስኺ እንተ ደኣ ነቲ ክትበፅሖ ዘለኺ ራእይ ናይ ብሓቂ ተሃሊኪ እውን መፅሓፍቲ እናገዛእኺ እተን 8 ወርሒ ዘለዋ ክሳብቲ ናይ ኣዚኺ ናብ ሕርሲ ትቀረብሉ ግዜ ኣብ ገዛኺ ኮንኪ ንዕኡ መፅሓፍቲ ክትድህስሲ ትኽእሊ ኢኺ፣ ብዛዕባኡ መፅናዕቲ ክትገብሪ ትኽእሊ ኢኺ፣ ብዛዕባኡ እውን እኹል ፍልጠት ክትድልቢ ትኽእሊ ኢኺ። ዘፀግም ኣይኮነን። ድሕሪኡ እውን ክሳብቲ ውላድ ኣብ ዕብየት ዝኸደሉ ዘሎ እውን ማለት እዩ መፅሓፍቲ እኹል ወሲድኪ ኣብ ገዛ ከምፂኺ ማለት እዩ። ምኽንያቱ ኣብ ዝኾነ ላይብረሪ ኣሎ መፅሓፍቲ፣ ኣብ ዝኾነ እትጥቀመሉ ዘለኺ ቦታ ናይ ግድን መፅሓፍቲ ክርከበሉ ዝኽእል ነቲ ንስኺ መሪፅክዮ ዘለኺ ዓውደ ትምህርቲ ናይ ግድን ኣሎ። ገዚእኪ ብዛዕባኡ እኹል ዝኾነ ፍልጠት ክትድልቢ ትኽእሊ ኢኺ። ባዕልኻ ተምሃር ዝበሃል ኣብ ሓይሊ ማለት እዩ፣ ምንጪ ሓይሊ ኣብ ህይወትኪ ክምዕብል ኣለዎ። እዚ ባዕልኻ ተምሃር ዝብል ኣድማሳዊ ሓይሊ ኣብ ውሽጥኺ ክምዕብል ኣለዎ። ባዕልኺ ትመሃሪ። ብድሕሪኡ እቲ ንስኺ እኹል ኣፍልጦ እንተ ደኣ ሒዝኪ ወይ እውን ንዕኡ ዝግባእ ዝኾነ ቤዚክ ሒዝኪ እንተ ነይርኪ እውን ናብቲ ንስኺ እትደለኽዮ ሞያዊ ትምህርቲ ዩኒቨርሲቲ ወይ ኮሌጅ ኣብ ጥቓኺ ዘሎ ክትከዲ እንከለኺ ሒዝክዮ ዝነበርኪ ወይ ዳህሲስክዮ ስለ ዝነበርኪ ጋሻ ኣይኮነክን እቲ ትምህርቲ። ከተድምዕዮ እውን ኣየፀግመክን እዩ። እሞ ብኸምዚ ዓይነት ነገር ሓፈሻዊ ኤክስኪዩዝ ክኸውን የብልናን። ዝኾነ ምኽንያታዊ ነገር ኣብ ኣእምሮና ክመፅእ የብሉን። ከም ካልኣይ ነገር ቋንቋ ንብል። ኣብ ምዕራብ ሃገራት መፂና እንተሃሊና ቋንቋ ብርግፅ ናይ ኣብ ውሽጢ ሃገርካ ዘሎ ቋንቋ ኣዴኻ ከማን ሓረጋት ኣብኡ ዘሎን ግስታት ኣብኡ ዘሎን ይኸብደካ እዩ ክትጥቀመሉ ከለኻ። ብዙሕ ናይ ቃላት ምፍራስ እውን ይረአ እዩ። ኑሩ ዝብል ሰብ ነይሩ ክብል ኑሩ ይብል እዩ። ግስታት እውን ታት ዘይውድእ ቃላት ዝእትወሉ ሰብ ኣሎ። ምኽንያቱ ቋንቋ ናይ ነፍሲ ወከፍ ሃገር ንገዛእ ርእሱ ዋላ ቋንቋ ኣዴኻ እንከሎ ከማን ናይ ግድን ክትዛረበሉ እንከለኻ ተፍርሰሉ ቃላት ኣሎ። ምኽንያቱ ነናቱ ዲያሌክት ዘለዎ እቲ ሰብ ኣብ ነፍሲ ወከፍ ዝተፈላለየ ማለት እዩ። ነናቱ ኣዳሃምፃ ስለ ዝጥቀም ቋንቋ ናይ ባዕዳውያን ናይ ምዕራባውያን ሃገራት እውን ቀሊል እዩ ማለት ኣይኮነን። ኦፍ ኮርስ እቲ ቋንቋ ከቢድ እዩ እኮ። ኢንግሊሽ ድዩ ጀርማን ድዩ ኣብ ኖርዌይ ዝቕመጥ ሃገር ማለት እዩ፣ ወይ እውን ኣብ ስዌድን ዝቕመጥ፣ ኣብ ዝተፈላለዩ ሃገር ኣብ ኤውሮጳ ዝቕመጡ ዘለዉ ማለት ዝተፈላለዩ ሃገራት እቲ ቋንቋ ክኸብደና እኮ ርዱእ እዩ። ኣብ ኣሜሪካ ዘለዉ ማለት እዩ። ግን ቋንቋ ንስኻ ኣብ ዓዲ ሮማ ንሰብ ሮማ ዝበሃል ኣሎ። ኣብታ ሃገር እቲ ተሃሊኻ ናይታ ሃገር እቲ ልብሲ ለቢስካ ኢኻ እቲ ፍልጠት ንስኻ ክትበፅሖ ዝደለኻ ክትወስድ ትኽእል። ምኽንያቱ ንስኻ እንተ ደኣ እዚ ትምህርቲ እዚ፣ እዚ ፍልጠት እዚ ካብኦም ተቐሲምካ ፅባሕ ንግሆ ንሃገርካ ዘይትሃንፀሉ መንገዲ የለን። ምኽንያቱ ንሕና ደቂ ሰባት ሓንጎልና ብዝሃብናዮ እዩ ዝምዘን። ኣብ መዓልቲ ክንደይ ፐርሰንት ኢኻ ንስኻ ቋንቋ ኣዴኻ ትጥቀም ዘለኻ? ክንደይ ፐርሰንት ኸ እቲ ንስኻ ሞያ ክትሕዘሉ ትሓስብ ዘለኻ ትምህርቲ ትጥቀም ኣለኻ? ኣብ ህይወትካ ዓብዪ ፅልዋን ተራን ኣለዎ። ንበል ብዛዕባ ቋንቋ ጀርመን ከተፅንዕ እንተ ደኣ ደሊኻ ወይ እውን ቋንቋ እንግሊዝ ከተጽንዕ እንተ ደኣ ደሊኻ፣ ኣብ መዓልቲ ትራኸቦም ሰባት ኣብ ህይወትካ ወሳኒ እዩ። ምኽንያቱ እቲ ትዛረቦ ዘለኻ ቃላት ሓንጎልና እቲ ናትና ሜሞሪ ዝሃብናዮ እዩ ኣፕዴት ዝገብር። ምኽንያቱ ብዙሕ ትጥቀመሉ ዘለኻ ፐርሰንቴጅ ክትሪኦ ኣለካ። ኣብ መዓልቲ 80 ሚእታዊት ትግርኛ ትዛረብ እንተ ደኣ ኾንካ፣ ትግርኛ ቃላት ተውፅእ እንተ ደኣ ኾንካ፣ 20 ሚእታዊት ግን ቋንቋ እቲ ንስኻ ሞያዊ ትምህርቲ ክትገብረሉ ትደሊ ዘለኻ፣ ንኣብነት ጀርመን ዲኻ ትጽንዕ ዘለኻ ወይ እንግሊሽ ማለት እዩ። 20 ሚእታዊ ጥራይ መዓልቲ እንተ ደኣ እቲ ቋንቋ ናይ ጀርመን ኣብ ህይወትካ ተእትዎ ተሃሊኻ፣ ኣብ ሓንጎልካ ትጥቀመሉ ተሃሊኻ፣ ንኸተማዕብሎ ዘለካ እቲ ቋንቋ ኣዝዩ ከቢድ እዩ። ምኽንያቱ እቲ ትመሃሮም እቲ ትበጽሖን ደሊኻን ዘለኻ ሞያ ብቋንቋ ኣዴኻ ኣይኮነን ዘሎ። ኣንፎርቹኔትሊ ንስኻ ኣብ ስደት ወጺኻ ስለ ዘለኻ ዘገድሰካን ዘድልየካን ዘሎ ሰዓት እንታይ እዩ? ፍልጠት ብኸመይ ቀሲምካ ትወጽእ እዩ። እዚ ቀንዲ ከኣ ነጥብታት እንታይ ኢና ንብሎ? ንስኻ እንተ ደኣ እቲ ቋንቋ ለውጢ ከተምጽእ እንተ ደኣ ትደልን ወይ ከኣ ትሓስብ እንተሃሊኻ፣ ብውሕድ ፐርሰንት ንግዚኡ ክሳብቲ ንስኻ ትደልዮ ዘሎ ናይ ቋንቋ ኣዴኻ ማለት እዩ፣ ከተውሕዶ ኣለካ እቲ ኣጠቓቕማኻ። ቋንቋ በቲ ንስኻ ተድምዓሉ። ብጀርመን ትመሃር ተሃሊኻ፣ ዝበዝሐ መዓልታዊ ህይወትካ ቋንቋ ጀርመን ናይ ምዝራብ ልምዲ ከተማዕብል ኣለካ። ብዛዕባ እቲ ትመሃሮ ዘለኻ ንጥፈታት እውን ከተሐይሎ እንተ ደኣ ኾንካ፣ እቲ ንስኻ ትመሃሮ ዘለኻ ነጥቢ በትን ኣባኻ ትጥቀመሉ ዘለኻ እዩ ዝምርኮስ። ምኽንያቱ ንስኻ እቲ ቋንቋ ትጥቀመሉ ኣብ መዓልቲ 80 ሚእታዊት ዘገድሰካ ቋንቋ እንተ ደኣ ትጥቀም ተሃሊኻ፣ ከተማዕብሎ ወይ እውን እቲ ቋንቋ እውን ከተዕብዮን ዘጸግመካ ኣይኮነን። ቋንቋ ኣዴኻ ቋንቋ ኣዴኻ እዩ፣ ዝወስዶ ነገር የለን። ምኽንያቱ ኣይኮነን ዶ ኣብ ስደት፣ ኣብ ውሽጢ ሃገርና እንከለና ከማን እቲ ዝነበረ ቋንቋ ኣዴና ክሳብ ኣበይ ነይሩ እንተኢልና፣ ክሳብ ሓምሻይ ክፍሊ እዩ ነይሩ። ክሳብ ሓምሻይ ክፍሊ ትመሃር፣ ካብኡ ግን እቲ ዘሎ መጽሓፍቲ ማለት እዩ ምስ ዓለም ከወዳድረናን ምስ ቴክኖሎጂ ዘለዎ ምስተን ምዕቡላት ሃገራት ከራኸበና ስለ ዘለዎ፣ እቲ መጽሓፍቲ ከኣ እንታይ ብትግርኛ ተተርጒሙ ክቐርብ ዓብዪ ተኽእሎታት ማለት እዩ ክብድ ዝበለ እዩ ነይሩ። ብኡ መንጽር ከኣ እንታይ እዩ እቲ ሰብ ጎኒ ጎኑ ካብ ካልኣይ ክፍሊ ጀሚሩ እንግሊሽ እናተምሃረ ይመጽእ እሞ ቀጺሉ ካብ ሻድሻይ ሽዑ ትግርኛ ትምህርቲ እንዳተረፈ ኸይድ፣ እንታይ ደኣ ብእንግሊሽ እናዓበየ ኸይድ ማለት ክሳብ ኮሌጃት ይኹን ዩኒቨርሲቲ ማለት እዩ። ምስቲ ኢንተርናሽናል ዝኾነ ላንጌጅ ከራኽበካ ዝኽእል ምስ ብዙሓን ሃገራት ማለት እዩ ኢኻ ትመሃሮ። ብኡ መንጽር ከኣ ኢና ንሕና ማለት እዩ ነቲ ዘገድሰና ብምንታይ ኢና ንመሃሮ ነይርና? በቲ እንግሊሽ ቋንቋ ካብ ሻድሻይ ክፍሊ እንዳዓበና ክንከይድ ከለና። ኣብዚ መጺኻ ከኣ እንተ ደኣ እቲ ቋንቋ ናትካ ከተዕብዮ ደሊኻ፣ ናይ ግድን በቲ ንስኻ ትመሃረሉ ዘለኻ ሞያ ሙሉእ ግዜኻ ዳርጋ ኣብ መዓልቲ እንተወሓደ 80 ሚእታዊት፣ 90 ሚእታዊት ዝኸውን ክትዛረብ ምስ ትኽእል እዩ ለውጢ ክመጽእ ዝኽእል። እዚ እናገበርካ እንከለኻ እቲ ዕቤት እውን ኣብ ህይወትካ ትርኢ ኢኻ። ምኽንያቱ እቲ ንስኻ ተምጽኦ ዘለኻ ሓሳባት ቅቡል ክኸውን እንተ ደኣ ኮይኑ፣ ንስኻ እንታይ ትገብር ኣለኻን ኣወይ ኣብ መዓልታዊ ህይወትካ እውን እንታይ ንጥፈታት ትገብር ኣለኻን እዩ ወሳኒ። ምኽንያቱ እዚ ሕጂ ብምርጫኻ ተጥፍኦ ዘለኻ ግዜ ንዓኻ ብምርጫኻ ትረኽቦ ህያብ እዩ ክመጸካ። ምኽንያቱ እዚ ንስኻ ተጥፍኦ ዘለኻ ግዜ ጽባሕ ንግሆ ንዓኻ ክገልጸካ ይኽእል እዩ። ከም ሳልሳይ ነጥቢ ኢልና ንዛረበሉ፣ ፍቕሪ ትምህርቲ እንድሕር ዘለካ ኮይኑ፣ ብዛዕባ ብዝሒ ገንዘብ፣ ብዛዕባ ሓፈሻዊ ናይ ለውጢ ናብራ እስታት ክትሓስቦ እንተ ደኣ ኾንካ፣ መጀመርያ ንስኻ ኣብዚ ሕጂ ዘለኻዮ ብዙሕ ምስ ዘይትድቅስ፣ ኣብቲ ትድቅስ ክትድቅስ ትኽእል ኢኻ። ምኽንያቱ እንታይ ዝብል፣ ኣብቲ ዝድቅስ ክትድቅስ እንተ ደኣ ኾንካ፣ ሕጂ ብዙሕ ኣይትደቅስ ይብል። እዚ ማለት እንታይ እዩ? ንስኻ እንተ ደኣ ነቲ ናይ መጻኢ ብሩህ፣ ነቲ ብሩህ መጻኢ ትሓስብ እንተ ደኣ ሃሊኻ፣ እቲ ናይ መጻኢኻ ለውጢ ሃገርካን ዕቤት ኣብ ከባቢኻን ኣብ ስድራኻን ኣብ ብዙሕ ነገር ትሓስብ እንተ ደኣ ሃሊኻ፣ ሕጂ ኦፍ ኮርስ ናብቲ ትምህርቲ ሞያ ይኹን ወይ እውን ኣብ መጽናዕቲ ናይ ዩኒቨርሲቲ ክትከይድ እንከለኻ ብዙሕ ብዙሕ ግድላት ክትሰግር ትኽእል ኢኻ። ናይ ፋሚሊ ሓገዝ ክሓተካ ክእል እዩ። ክትኣልዮም ዝግባኣካ ስድራ ኣብ መንገዲ ክህልዉ ይኽእሉ እዮም። ዘለኻዮ ናብራ እውን ድሩት ክኸውን ይኽእል እዩ። ብዙሕ ዕንቅፋት እውን ከጋጥመካ ይኽእል እዩ። ኦፍ ኮርስ ንሱ እዩ። ግን ንስኻ ኩሉ ግዜ ገዛኻ ዓጺኻዮ ኢልካ ክትመጽእ እንከለኻ፣ ብፍላይ ምሸት ተኾይኑ፣ ማዕጾ ምስ ከፈትካ ብደገ ብርሃን እዩ ዘሎ። ገዛኻ ግን ንግዚኡ ልጅ ክሳብ ዘይተወልዐ፣ ብፍላይ ጽልማት ተሃልዩ፣ ጸልማት ይጸንሕ። እቱ ክትብል ከለኻ እስማ ኣሚልካ እቲ ገዛኻ ልጅ ኢኻ ትውልዕ። ብርሃን ክህልወካ ስለ ዘለዎ። ንመጀመርያ ግን ክትከፍቶ ከለኻ እቲ ማዕጾ ጸልማት ኮይኑ ዝረኣየካ። እዚ ኸ እንታይ እዩ? ኩሉ ግዜ እቲ ናትካ ናይ ወርቃዊ ዕድላት ወይ ከዓ ለውጢ ዕብየት ኣባኻን ኣብ ከባቢኻን ኣብ ሃገርካን ዘሎ እንታይ ንግዚኡ ክጽልምተካ ግድን እዩ። ንግዚኡ ክኸብደካ ግድን እዩ። ግን እቲ ማዕጾ ለውጢ ኢልና ንኸፍቶ ብርሃን ለውጢ ከምጽእ ዝኽእል እንታይ እዩ? ሓደ መንእሰይ እዩ። መንእሰይ ከዓ እንታይ እንተተማሂሩ እዩ። ቅልጽሙ እንተገዚፉን ወይ እውን ሜድያ ወፂኡ እንተሰዓሽዕን ካልእ ዘይኮነ እንታይ ኣእምሮኡ እንተዳበረ እዩ። ከም ሳልሳይ ኢልና ንሕዞ ብዛዕባ ስራሕ እዩ። ከይተምሃርካ ንስራሕ ኣይተቐድም፣ ትርጉም የብሉ። ምኽንያቱ ከይተምሃረ ዝሰርሕ ሰብ ኣዝዩ ኣዝዩ ሓደጋ እዩ ዘብዝሕ። ተማሂሩ ሰብ ብግብሪ እንተዘይተግቢርዎ ከዓ ኣዝዩ ሓደጋ እዩ ዘምፅእ። እዚኦም ክልቲኦም ዳርጋ ሓደ እዩ። ሓደ ሰብ ከይተምሃረ እንተ ደኣ መኪና ክዝውር ጀሚሩ ናብ ሓደጋ እዩ ዝቃላዕ። ሓደ ሰብ ከዓ ተማሂሩ መኪና ባይታ እንተሒዙ ንልዕሊ 20 ዓመት መኪና ከይዘወረ እንተ ደኣ ስቕ ኢሉ ግን መኪና ከመይ ከም ዝዝወር ይፈልጣ ነይሩ እዩ። ግን ነዊሕ ፕራክሲስ ዘይምግባሩ፣ መኪና ልምምድ ሽዑ ንሽዑ መኪና ዘይምዝዋሩ ግን እቲ ዝተምሃሮ ይርስዖ። ጥራሕ ወረቐት ኣለኒ ኢሉ ይኣቱ እሞ ብግብሪ ስለ ተመክሮ ዘይወሰደሉ ከዓ እንታይ ይኸውን? ሓደጋ ከጋጥም ሓደ እዩ። ምኽንያቱ ምስቲ ዘይተምሃረ እውን ሓደ እዩ ዝኸውን። እሞ ኸ ንስኻ ሞያዊ ትምህርቲ ክትመሃር እንከለኻ ኣብ ጉልበት ኣይትእመን። ሰብ ብሓንጎል እዩ ዝነብር፣ ሰብ ብእምሮ እዩ ዝነብር። ጉልበታዊ ስራሕ ኣይትፍቶ። ምኽንያቱ ዋላ ኣብቲ ናይ ሓንጎል ስራሕ እኮ ጉልበት ኣሎ፣ ግን ናይ ሓንጎል ስራሕ ስራሕ ኣብዚ ዘለናዮ ቴክኖሎጂ እዚ ናይ ጉልበት ስራሕ ብማሽነሪታት እዩ እናተተክአ ዝኸይድ ዘሎ። እተን ማሽነሪ ከዓ ብምንታይ እየን ዝመሃዛ ዘለዋ እንተኢልና፣ እቲ ሰብ ተማሂሩ ኣብ ዝለዓለ ናይ ምዕባለ ደረጃ ምስ በፅሐ እዩ ማሽነሪታት ምሂዙ ማለት እዩ። ካብቲ ጉልበት ዝነበረ ስራሕ እንዳቐነሰ ክኸይድ ክኢሉ። ምክንያቱ ንበል ኣብዘን ናይ ምዕቡላት ዘይኮነ ሃገራት ተራሪእናየን ሓንቲ መኪና ህፃ ክትመልእ ከላ ብብዙሓት መንእሰያት እያ ትምላእ ብጉልበት። ኣብዚ ምዕቡላት ሃገራት ተሪእናየን ከዓ እቲያ መኪና ንባዕላ ናይ ገዛእ ርእሳ ማለት እዩ ማሽን ኣለዋ። ነቲ ሑፃ ክትመልኦ ትኽእል። ኣልዒላ ባዕላ ነታ መኪና መሊኣ ባዕላ እያ ትኸይድ። ከተራግፎ ከለኻ ባዕላ። እቲ ስራሕ ኣብዚ ዘለናዮ ናይ ቴክኖሎጂ እዩ መፂኡ። እዚ ነገር እዚ እንታይ ዘርእየካ? ናይ 10 ሰባት ኣብቲ ሰዓቲ ስራሕ ክጠፍእ፣ ሓይልን ጉልበትን ክጠፍእ ዝተሓስበ ብሓንቲ መኪና ባዕላ ትመልእ ኣላ፣ ባዕላ ከዓ ተፍርሶ ኣላ፣ ተራግፎ ኣላ። እዚኦም ሰባት እዚኦም 10 ይኹን 20 ማለት እዩ ኣብ ውሽጢ ሓደ ሰዓት ካልእ ዓይነት ምዕባለ፣ ካልእ ዓይነት ስራሕ ክሰርሑ እዩ ዘኽእሎም ማለት እዩ፣ እቲ ለውጥን ዕብየትን ዘምፅእ። ስለዚ ንስኻ መፂኻ ኣብዚ ዓዲ ኣብ ጉልበታዊ ስራሕ ኣይተቐድም። ናይ ሓንጎል፣ ናይ ቴክኒክ ስራሕ፣ ብፍልጠት ክስራሕ ዝከኣል ስራሕ ልመድ። ኣብ ላጋ፣ ጋብሽታ ፕላን ንብላ ማለት እዩ። ላጋ ንእሽተይ ማሽነሪ ሒዝካ ምባል ምስራሕ ወይ ካርቶናት ዓሽግካ ስካን እናገበርካ ምስራሕ፣ ኣብ በዓል ኣማዞን ይኹን ኣብ ዝተፈላለዩ ናይ ሎጂስቲክ ስራሕ ማለት እዩ ዝስራሕ። ብፍላይ ኣብዞም ኤውሮፓውያን ሃገራት ማለት እዩ ዳርጋ 80 ሚእታዊ እዚ መንእሰይ ኣብኡ እዩ ዝዋፈር ዘሎ። ጠንቅታቱ እንታይ እዩ? ሓደ ካብቲ ናይ ቋንቋ ፀገማት ክኸውን ይኽእል እዩ፣ ካልኣይ ከዓ ናይ መነባብሮ ፅልዋ ክኸውን ይኽእል ማለት እዩ። ግን እዚ ለውጢ እዚ ንስኻ እንተ ደኣ ንለውጢ ትሓስብ ተሃሊኻ ኣእምሮኻ ናይ ትምህርቲ ድሌት ክህልዎ ኣለዎ መጀመርያ። ድሌት ትምህርቲ እንተ ደኣ ዘይብልካ እንተኾይኑ ህይወትካ እውን ለውጢ ከተምፅእ ኣይትኽእልን ኢኻ። ንሃገርካ እውን ለውጢ ከተምፅእ ኣይትኽእልን ኢኻ። ብኡ መንፅር ከዓ ማለት እዩ ግዳይ ትኸውን ኢልካ ሜድያ ትፃረፍ ትውዕል፣ ምስ ሰባት ከምዚ እቲ ንስኻ ትምፅኦ ማለት እዩ ወይ እቲ ኣተሓሳስባኻ ኣብ ትሑት ኮይኑ እዩ ክነብር ባዕልኻ ብምርጫኻ ትጋርዶ ዘለኻ ማለት እዩ። እሞ ጉልበታዊ ነገር ናይ ስራሕ ኣድህቦ ይትግበር። ናይ ሓንጎል ስራሕ፣ ሞያዊ ትምህርቲ፣ ናይ ምዕባለ ዝመፅእ ምስ ዓለማት ከራኽበካ ዝኽእል ኣብ ዩኒቨርሲቲ ክኣቱ እየ ዝብል ራእይ ክህልወካ ኣለዎ። ብዛዕባ እቲ ዘሎ ነገር ቴክኖሎጂ ከድህስስ እየ ዝብል ራእይ ክህልወካ ኣለዎ። ትምህርቲ ጸሊምን ጻዕዳን ኣይብልን እዩ። ትምህርቲ ኣባኻ እዩ ዝምርከስ። ንስኻ እንተ ደኣ ክመሃር እየ ዝብል ድሌት እንተ ደኣ ሃሊካ ብዙሕ ነገር ከተልምዕ ትኽእል ኢኻ፣ ብዙሕ ነገር እውን ክትበጽሕ ትኽእል ኢኻ። ሎማዓንቲ ከይበዝሓኩም ብኻልእ ኣርእስቲ ኸዓ ኣስፋሕ ኣቢለ ዝመጽእ ዘሎ ግዜ ክገልጾ ክፍትን እየ ማለት እዩ ከም ካልኣይ ክፋል። ናይ ሎሚ ኣብዚ ይኣኽለና ማለት እዩ። ብዝተረፈ ሰላምን ጥዕናን ንኩላኹም መንእሰያት ማለት እዩ። ኤርትራ ኣብ ወፃኢ ሃገር ትርከቡ፣ ውሽጢ ሃገር ማለት እዩ፣ ኣብ ለውጢ ክነድህብ ኣለና። መንእሰይ ብዛዕባ ኣብ ሃይማኖትን ፖለቲክን ዘሎ ፅልዋታት፣ ዘረባታት ብኡ ግዜ ከነጥፍእ ዘይኮና ዘለና፣ ንለውጢ ኣብ ከመይ ኣለና? ንሕና ንትምህርቲ እንታይ ዓይነት ኢና ዘለና? ነብሰይ ኣነ ኣበይ ኣላ? እንታይ ዓይነት ኣበርክቶ ከበርክተላ ይሓስብ ኢልና ክንሓስብ ኣለና። ብዝመፅእ ክሳብ ብኻልእ ቪድዮ ንራኸብ። ሰላምን ጥዕናን ኣብ ዘለኹሞ ሓውኹም ተስፋዬ። ነቶም ሳብስክራይብ ዘይገበርኩም ሳብስክራይብ ክትገብሩ ብኽብሪ ይዕድመኩም። ሰላም። ተስፋ።